ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ካልኣይ ትሕዝቶ ሓሙስ 4 ግንቦት ዝተዳለወ ዕለታዊ ዜናታት ዘልኩ መጽእ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ጽዋእ ህያብ ናጽነት ኣብ ድፍዓት ድሕቱም ረሓይታ ራሱ ድሜራን ዓሰብን በጺሓ። ኣብ ዞባ ሰሜን ጎንደር፣ ሰሜን ወሎን ሰሜን ሸዋን ኣብ ገለ ከባቢታት ጎንጺ ምስ ፌደራል መንግስቲ ከም ዝተላዓለ ተገሊጹ። መዕርፎ ነፈርቲ ኣኽሱም ዳግም ንምህናጽ ኣማኢት ሚልዮን ዶላራት ከም ዘድሊ ይንገር። ሃገራዊ ሽማግለ ኤርትራውያን ኣብ ጀርመን ሳልሳይ ጉባኤ ኣቃኒዑ። ሩዋንዳ ብውሕጅን ምህማም መሬትን ልዕሊ 100 ሰባት ሞይቶም። ጓል ሙጋበ ኣብ ዱባይን ካልእን 25 ገዛውቲ ከም ዘለዋን ካልእን ዝድህስስ መደባት ሒዘልኩም መጽእ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ጽዋእ ህያብ ናጽነት ኣብ ድፍዓት ድሕቱም ረሓይታ ራሱ ድሜራን ዓሰብን በጺሓ። ብ30 ሚያዝያ ንኡስ ዞባ ደቡባዊ ቀይሕ ባሕሪ ኣብ ጥዮ ዝተረከበት ጽዋእ ህያብ ናጽነት ብኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ፣ ሱልጣን ረሓይታ ኣብደልቃድር ዳውድ፣ ጸሓፊ ህግደፍ ኣቶ ረዘነ ሚካኤልን ኣቦ ወንበር ባይቶ ኣቶ ዓሊ ኑር ዓሊን ተሰንያ ኣብ ድፍዓት ድሕቱም ረሓይታ ራሱ ድሜራን ወደባዊት ከተማ ዓሰብን ዑደት ኣካይዳ። እታ ጽዋእ ካብ ጥዮ 370 ኪሎ ሜተር ዘሸፈነ ናይ መሬት ጉዕዞ ብምክያድ ካብ ዓሰብ ንሸነኽ ምዕራብ 37 ኪሎ ሜተር ርሒቑ ኣብ ዝርከብ ድፍዓት ድሕቱም ኣብ ዝበጽሐትሉ ብህዝብን ሓይልታት ምክልኻልን ብወታደራዊ ሰልፍን ባህላዊ መሰናዶታትን ዝማዕረገ ድሙቕ ኣቀባብላ ተገይሩላ። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ህዝቢ ኤርትራ ረብሓታቱን ርስቱን ኣሕሊፉ ዘይህብ፣ እኳ ደኣ ምእንትኡ ክቡር ዋጋ ዝኸፍል ምዃኑ ሕሉፍ ታሪኽ ምስክር ከም ዝኾነ ብምጥቃስ፣ ሓመድ ድሕቱም ዝሓቖፎም ሰማእታት ምስ ባህርያውን ሰብ ሰርሖን ጸላእቲ ገጢሞም ዝሰዓሩ መርኣያ ምውርራስ ሕድሪ ሰማእታት ምዃኑ ኣረዲኡ። ህያብ ናጽነት ብድሕሪ እዚ ካብ ድሕቱም 120 ኪሎ ሜተር ናይ መሬት ጉዕዞ ኣብ ዘካየደትሉ ኣብ ዓድታት ሓርሲለ፣ ኣቦን ኪሊማን ድሙቕ ኣቀባብላ እናተገበረላ ናብታ ማእከል ባህላዊ ስልጣነ ዝኾነት ረሓይታ ኣብ ዝበጽሐትሉ ምዕሩግ ኣቀባብላ ተገይሩላ። ካብ ረሓይታ ድማ ናብቲ ከባቢ ባብ ኤል መንደብን ዓለማዊ ንግዲ መስመር ባሕርን ብዘለዎ ቅርበት ልዑል ጂኦፖለቲካውን ቁጠባውን ኣገዳስነት ዝውንን ራሱ ድሜራ ኣብ ዝበጽሐትሉ ብህዝብን ሰራዊትን ተሰንያ ናብ ጫፍ እቲ ጎቦ ደይባ። ኣብ መወዳእታ ዓሰብ ኣብ ዝበጽሐትሉ ድማ ብህዝብን ሰራዊትን ተመሳሳሊ ድሙቕ ኣቀባብላ ተገይሩላ። ክሳብ 6 ግንቦት ኣብ ዞባ ደቡባዊ ቀይሕ ባሕሪ ዑደት ትፍጽም ዘላ ጽዋእ ህያብ ናጽነት ብ7 ግንቦት ኣብ ቆሓይቶ ብዝግበር ስነ ስርዓት ንኡስ ዞባ ደቡብ ክትርከብ እያ። ኣብ ዞባ ሰሜን ጎንደር፣ ሰሜን ወሎን ሰሜን ሸዋን ኣብ ገለ ከባቢታት ጎንጺ ምስ ፌደራል መንግስቲ ከም ዝተላዓለ ተገሊጹ። ኮሚሽን ሰብኣዊ መሰላት ኢትዮጵያ ኣብ ገለ ከባቢታት ክልል ኣምሓራ ዝካየድ ዘሎ ወፍሪ ምኽባር ሕጊ ኣብ ሰብኣዊ መሰላት ዘለዎ ጽልዋን ብቐረባ ይከታተሎ ኣሎ። ኣብ ዞባ ሰሜን ጎንደር፣ ሰሜን ወሎን ሰሜን ሸዋን ኣብ ገለ ከባቢታት ጎንጺ ከም ዘሎ፣ ብፍላይ ኣብ ሸዋ ሮቢት፣ ኣርመንያ፣ ኣንጾኪያ፣ ገምዛን ማጀትን ኣብ መንጎ ሓይልታት ምክልኻልን ናይቲ ከባቢ ዕጡቓትን ናይ ተኹሲ ምልዋጥን ብኸቢድ ኣጽዋር ዝድገፍ መጥቃዕቲ ምህላውን፣ በዚ ምኽንያት ድማ ሞት፣ ኣካላውን ንብረታውን ጉድኣት ኣብ ልዕሊ ሰላማውያን ሰባት ከም ዘጋጠመ፣ ካብ ደሴ ናብ ኣዲስ ኣበባ ዝወስድ መንገዲ ኣብ ዝተፈላለየ እዋናት ከም ዝተዓጽወ ተረጋጊጹ። ብዘይካዚ ገለ ኣባላት ተቃወምቲ ፖለቲካዊ ውድባት እቲ ክልል፣ ገለ መንእሰያት ንውሳነ ዳግመ ውደባ ፍሉይ ሓይሊ ክልል ዝመርሖም ኣወሃሂዶም ዝተባህሉ፣ ከምኡውን ገለ ምስ ጉጅለ ፋኖ ርክብ ኣለዎም ተባሂሎም ዝተጠርጠሩ ሰባት ኣብ ቀይዲ ከም ዝኣተዉ ኣፍሊጡ። ኢሰመኮ ኣብ ዝሓለፈ ክልተ ዓመታት ኣብ ሰሜን ኢትዮጵያ ዝተኻየደ ኲናት ሰፊሕ ግህሰት ሰብኣዊ መሰላትን ኣብ ልዕሊ ሰላማውያን ሰባት ጉድኣት ከም ዘስዓበን ብተደጋጋሚ ገሊጾም እዮም። ኣብ ዝኾነ ክፋል ሃገር ተወሰኽቲ ግርጭታት ከጋጥም ከቢድ ግህሰት ሰብኣዊ መሰላት ከም ዘስዕብ ብምግንዛብ፣ ኩሎም ዝምልከቶም ወገናት ነቲ ጸገም ብሰላማዊ ኣገባብ ዘተን ክፈትሕዎ፣ ነቲ ግጭት ካብ ዘጋድዱ ተግባራትን መደረታትን ክቑጠቡን፣ ተሓታትነት ንኹሎም ዝበጽሐ ጉድኣት፣ ከምኡውን ኣብ ዝኾነ ኩነታት ማእሰርቲ ኣብ ሕጊ ዝተመርኮሰ ክኸውን ኣለዎ። ብፍላይ ኢሰመኮ መንግስቲ ጽኑዕ ኣድላይነትን ተመጣጥነትን ዘይኣድልዎን ዝብል መትከላት ሰብኣዊ መሰላት ከም ዘኽብር ከረጋግጽ ይጽውዕ ኢሉ። መዕርፎ ነፈርቲ ኣኽሱም ዳግም ንምህናጽ ኣማኢት ሚልዮናት ዶላራት ከም ዘድሊ ይንገር። ኣብ ሰሜን ኢትዮጵያ ኣብ እዋን ኲናት ከቢድ ጉድኣት ካብ ዘጋጠሞም ንክልተ ዓመት ካብ ኣገልግሎት ወጻኢ ዝጸንሑን መሰረተ ልምዓት ሓደ ካብ ዝነበሩ መዕርፎ ነፈርቲ ኣኽሱም ዳግም ንምህናጽ ኣማኢት ሚልዮናት ዶላራት ከም ዘድሊ ጉጅለ መንገዲ ኣየር ኢትዮጵያ ኣፍሊጡ። ዋና ኣካያዲ ስራሕ ጉጅለ መንገዲ ኣየር ኢትዮጵያ ሚስተር መስፍን ኬትሶ፣ መባእታዊ ገምጋም እቲ መዕርፎ ነፈርቲ መውረዲ ነፈርቲ ሙሉእ ብሙሉእ ከም ዝዓነወን እቲ መዕርፎ ነፈርቲ ከቢድ ጉድኣት ከም ዝበጽሖን ኣረጋጊጹ። እቲ ዳግመ ህንጸት ትኽክለኛ መጻኢ ንምፍላጥ ዝርዝር መጽናዕቲ ንገብር ኣለና። ቅድሚ ሕጂ ዝተገብረ ግምታዊ ወጻኢታት እዩ። ነቲ ዝርዝር መጽናዕቲ ዘካይድ ጉጅለ ኣጣይስና ስራሕ ጀሚርና ኣለና ክብል ኣቶ መስፍን ንሪፖርተር ገሊጾም። እቲ መጽናዕታዊ ጉጅለ ብመንገዲ ኣየር፣ በዓል መዚ ሲቪል ኣቪዬሽን፣ ውዳበ መዕርፎ ነፈርትን መዳርግቲ ኣካላትን ዝቖመ ምዃኑ ኣብሪሁ። ኣቶ መስፍን እቲ መዕርፎ ነፈርቲ ከቢድ ጉድኣት ስለ ዝበጽሖ ኣማኢት ሚልዮናት ዶላራት ከም ዘድሊ ገሊጹ። ይኹን እምበር ኣቶ መስፍን ኣብዚ ዓመት ዳግመ ህንጸት እቲ መዕርፎ ነፈርቲ ንምጅማር ዝኾነ ባጀት ከም ዘይተመደበ ኣብሪሁ። ናይ ሎሚ ዓመት ባጀት ካላንደር ኣብ ወርሒ ሰነ ይውዳእ፣ ቅድሚኡ ግምት ወጻኢታት ዳግመ ህንጸት እንተፈሊጥና ናይ ዝመጽእ ዓመት ባጀት ክንሓትት ኢና ክብል ኣቶ መስፍን ገሊጹ። ሃገራዊ ሽማግለ ኤርትራውያን ኣብ ጀርመን ሳልሳይ ጉባኤ ኣቃኒዑ። ሃገራዊ ሽማግለ ኤርትራውያን ኣብ ጀርመን ቅያ ስጡም መስርዕ ብዝብል ቴማ ኣብ ከተማ ፍራንክፈርት ሳልሳይ ጉባኤ ኣቃኒዑ። ኣብዚ ጉባኤ ካብ 26 ከተማታት ዝተወከሉ ሓለፍቲ ሃገራዊ ሽማግለ ከተማታትን ሓለፍቲ ውዳበታት ብደረጃ ጀርመንን ተሳቲፎም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ኣብዚ እንኣትዎ ዘለና መድረኽ ምሕያል ውዳበ ልዑል ኣተኩሮ ከም ዝሓትት ብምዝኽኻር፣ ብማእከልነት ሃገራዊ ሽማግለ ዝዕመም ተልእኾ ንምድንፋዕ ጉባኤ ብሓያል ውሳነታት ከም ዝወጽእ ዘለዎ ጽኑዕ እምነቱ ገሊጹ። ጸሓፊ ሃገራዊ ሽማግለ ኣቶ ሙሴ ፍስሃየ ኣብ ዘቕረቦ፣ ካብ 2018 ክሳብ ሚያዝያ 2023 ናይ ዝተዓመ መደባትን ብድሆታቱን ጸብጻብ፣ ኣብ መስርሕ ዝነበሩ ብልጫታትን ሕጽረታትን ብሰፊሑ ከብርህ እንከሎ፣ ተሳተፍቲ ድማ ብዕምቆት ዘትየምሉ። ኣብ መወዳእታ ጉባኤተኛታት ንዝቐረበ ንድፊ ዝተኸለሰ ዓንዲ ሕጊ ሃገራዊ ሽማግለ ድሕሪ ምጽዳቕ፣ ሓዳስ ኣካያዲት ኣካል ተመሪጻ። ጠቕላሊ ቆንስል ኣቶ ክብረኣብ ተኸስተ ኣብ ዝሃቦ መዛዘሚ ቃል፣ ንኹሎም ኣበርክቶ ዝገበሩ ድሕሪ ምምስጋን፣ ንሓዳስ ኣካያዲት ኣካል ሃገራዊ ሽማግለ ጀርመን ሰናይ ምንዮቱ ገሊጹ። ሩዋንዳ ብውሕጅን ምህማም መሬትን ልዕሊ 100 ሰባት ሞይቶም። ኣብ ሰሜናውን ምዕራባውን ዞባ ሩዋንዳ ብዝሃረመ ብርቱዕ ዝናብ ብውሕዱ 109 ሰባት ብውሕጅን ምህማም መሬትን ህይወቶም ከም ዝሰኣኑ ሰበ ስልጣን እታ ሃገር ሓቢሮም። ብሰንኪ እቲ ተፈጥሮኣዊ ሓደጋ ብዙሓት ኣባይቲ ብምፍራሶም ሓያሎ ሰባት ኣብ ፍርስራስ ህንጻታት ተጸቒጦም ከም ዝሞቱ ዝሓበረ ኣመሓዳሪ ናይቲ ዞባ፣ ብሰንኪ እቲ ዝሃረመ ብርቱዕ ዝናብ ፈለግ ሰይብያ መሊኡ ከቢድ ዕልቕልቕ ከም እተፈጥረ ኣረዲኦም። በዚ ድማ ቁጽሪ ምዉታን ዝወርድ ዘሎ ዕንወትን ክውስኽ ከም ዝኽእል ኣሚቱ ይርከብ። መስርሕ ህይወት ኣድሕን ተጀሚሩ ከም ዘሎ ዝጠቐሰ እቲ ኣመሓዳሪ፣ ብህይወት ዘለዉ ዜጋታት ንምድሓን ኣብ ነፍሲ ወከፍ እተን ዝፈረሳ ኣባይቲ ጽዑቕ ተፍትሽ ምክያድ ቀዳምነት ሂቦም ይሰርሕሉ ከም ዘለዉ ኣረዲኡ። ብህይወት ዝተረኸቡ ናብ ሆስፒታላት ተወሲዶም ሕክምናዊ ክንክን ይግበረሎም ከም ዘሎ ገሊጹ። ኣብ ሩዋንዳ ሙሉእ ለይቲ ብርቱዕ ዝናብ ክሃርም ከም ዝሓደረ እዩ በዓል መዚ ኩነታት ኣየር እታ ሃገር ዝሕብር። ኣብ ሩዋንዳ ኣብ መንጎ መጋቢትን ግንቦትን ብርቱዕ ዝናብ ዝረኣየሉ ወቕቲ እኳ እንተኾነ፣ እዚ ናይ ትማሊ ዝናብ ልዕሊ ትጽቢት ብምዃኑ ዝበኣሰ ሞትን ዕንወትን ከም ዘውረደ ዝገለጸ እቲ በዓል መዚ፣ ኣብ ዝመጽእ ቅንያት እውን ልዕሊ ዓቐን ዝናብ ክሃርም ከም ዝኽእል፣ ኣብ ደንደስ ኣፍላጋትን ቀላያትን ንዝነብሩ ዜጋታት ጥንቃቐ ክገብሩ መኺሩ። ኣብ ዓለም ዝኽሰት ዘሎ ክሊማዊ ለውጢ ጠንቂ ናይዚ ኣብ ዝተፈላለየ ኩርናዓት ዓለም ዝረአ ዘሎ ቀጻሊ ዕልቕልቕ፣ ብርቱዕ ደርቅን ማዕበላዊ ዋዕን ከም ዝኾነ እዮም ክኢላታት ናይቲ ዓውዲ ዘረድኡ። ጓል ሙጋበ ኣብ ዱባይን ካልእን 25 ገዛውቲ ከም ዘለዋ ተፈሊጡ። ጓል ፕሬዚደንት ዚምባብዌ ነበር ሮበርት ሙጋቤ ዱባይ ኣብ ትርከቦም ዝተፈላለዩ ቦታታት 25 መንበሪ ገዛውቲ ከም ትውንን ዝተዓዘቡ ክስታት ፍትሕ ኣመልኪቱ። ጠቕላላ ዋጋ እዞም 25 መንበሪ ኣባይቲ 80 ሚልዮን ዶላር ከም ዝግመት እቲ ሰነድ ክሲ ይሕብር። ቦና ሙጋቤ ኣብ ዝሓለፈ መጋቢት ምስ በዓል ቤታ ኣብራሪ ነፋሪት ነበር ሲምባ ምቱሱሃኒ ቺኮሬ ክትፋታሕ ክሲ ከም ዝመስረተት ዝዝከር እዩ። ቺኮሬ ኩሉ ንብረቶም ክማቐልዎ ዝደሊ እንተኾነን፣ እዚ ድማ ን21 ሕርሻታት ዘጠቓልል ምዃኑን እዩ። ምስ ሙጋቤ ቅርበት ዘለዎ ምንጭታት ኣብ ዝሃብዎ ሓበሬታ፣ እቲ ፕሬዚደንት ነበር ሮበርት ሙጋቤ ዋላ እኳ ከም ኣካል ጥሮትኡ ካብ መንግስቲ 10 ሚልዮን ፓውንድ እንተተቐበለ፣ ክመውት እንከሎ ግና ብስሙ ዝኾነ ንብረት ኣይነበሮን። ቦና ሙጋቤ እቲ ብሰብኣያ ነበር ቺኮሬ ዝተገልጸ ብሚልዮናት ዝግመት ሃፍቲ ትውንን ዶ ኣብ ዝብል ጥርጣሬ ኣለዎ። ይኹን እምበር ዚምባብዌውያን ካብ ኩሎም ደቂ ሙጋቤ ብዝተፈለየ እዚ ኩሉ ሃብቲ ብሓንቲ ጓሉ ተዋህሊሉ ንዝብል ክሲ ብስንባደን ሕርቃንን ምላሽ ሂቦምሉ እዮም። ምቹኣት መኻይንን ናውቲ ሕርሻን ኣማኢት ኣሽሓት ዶላራትን ኣብቲ ፍትሕ ወረቐት ብቡና ይውነኑ ተባሂሎም ካብ መንጎ ዝተጸርሑ ሃብቲ እዮም። ካብቶም ብስድራ ቤት ሙጋቤ ዝውነኑ ዝተባህሉ 21 መሬት ሕርሻ ገሊኦም ኣብ ፈለማ 2000 ኣቋጽራ ኤውሮጳ ብጸዓዱ ዝውነን ናይ ሕርሻ መሬት ኣብ ዝውሰደሉን ሓደ ሰብ ሓደ ናይ ሕርሻ መሬት ዝብል ፖሊሲ መንግስቲ ኣብ ዝነበረሉ እዋን ከም ዝተወስዱ ይግለጽ። ንሰለስቲኦም ደቆም ብሓደ ከዕብዩ ዝጠልብ ሲምባ ሙቱሳ ሆኒቺ ኮሪ እቲ ሃብቲ ኣብ እዋን ሓዳሮም ብብሕትን ብሓባርን ኣብ ክንዲ እቲ ፕሬዚደንት ነበር ንዝሰርሖ ስራሕ ብውርሻን ብውህብቶን ዘጠረየ ምዃኑ እዩ ዝገልጽ። ቺኮሪ ንሱ ዘርዘሮ መጠን ሃብቲ ቡና ሙጋቤ ምስ ትውንኖ ክነጻጸር እንከሎ ክንዲ ንጣብ ውቅያኖስ ምዃኑ እዩ ዝምጉት። ወሃቢ ቃል ሙጋቤ ዝነበረን ኣብዚ እዋን ኣብ ቢሮ ኤሜርሰን ምናንጋግዋን ዘገልግል ዘሎ ጆርጆ ቻራምባ እቶም መጻምርቲ 21 ናይ ሕርሻ መሬት ከም ዝውንኑ ገሊጹ። ንሱ ነቲ ብበዓል ቤት ቡና ሙጋቤ ነበር ዝተጸርሐ መጠን ሃብቲ ኣመልኪቱ ብመንገዲ ትዊተር ኣብ ዝሃቦ ግብረ መልሲ፣ ኩሉ መሬት ሕርሻ ናይ መንግስቲ እዩ፣ ሓረስቶት ድማ ብሊዝ እዮም ዝጥቀሙ ዘለዉ ኢሉ። እዚ ኣብ ርእሰ ከተማ ሃራሪ ኣብ ዝርከብ ቤት ፍርዲ ዝረኣይ ዘሎ ጉዳይ ፍትሕ መዓስ መዓልቦ ከም ዝረክብ ኣይተፈልጠን። ቡና ሙጋቤን ሲምባ ሙቱሱሃኒ ቺኩዌርን ኣብ 2014 ብኣቋጽራ ኤውሮጳውያን ብዙሓት መራሕቲ ኣፍሪቃ ኣብ ዝተረኸብሉ ዝተመርዓዉ ኮይኖም፣ ጽምብል ምርዖም ድማ ብሃገራዊ ቴሌቪዥን ብቐጥታዊ ፈነወ ተመሓላሊፉ እዩ። ኣብ መበል 95 ዓመቱ ብ2019 ዝሞተ ፕሬዚደንት ዚምባብዌ ነበር ሮበርት ሙጋቤ ኑዛዘ ዘይገደፈ ከም ዝሞተ እዩ ዝግለጽ። ዚምባብዌ ኣብ 1980 ነጻነታ ካብ ትጎናጸፍ ጀሚሩ ክሳብ ኣብ 2017 ብመናሓንሕንቱ ኤርሚሰን መናግዋና ዝዕሎ ኣብ ስልጣን ከም ዝጸንሐ ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።